በስመ አብ ወወልድ ወመንፈስ ቅዱስ አሐዱ አምላክ ናምላክ ዘወረደት በድንግልና ስጋን በድንግልና ነፍስን ጸናዐት ክብርት አዲና ቅድስት ድንግል ማርያም ዘገበረቶ ተአምራት እዚዩ ጸሎታን በረከታ ምሕረት ፍቅር ወዳን ምስኩናና ዘክርስቲያን ጸንዒ ይንበር። አብ ሀገረ ቁስጥንጥንያ ሓደ ንጉስ ነበረ። በዓልቲ ቤቱ ድማ ፍርሃት እግዚአብሔር ዝነበራ ሕያው የተሰቤት ነበረ። ክልቲኦም ቅዱሳን ንልውል እግዚአብሔር ክሕጉሱ ወትሮ ምስፃዕሩ እዮም። ውላ ስለ ዘይነበሮም ግና ንሓዘኑ ንኣምላኽ ንዝወለደት ብድንግልና ስጋን ብድንግልና ነፍስን ንዝፀንዐት ንክብርቲ ኣዴና ቅድስት ድንግል ማርያም ኣብታ ቅድስቲ ሃገር ኮይኖም ይልምንዋ ነበሩ። ውላ ምስ ረኸቡ ዓብደል መሲሕ ኢሎም ሰመይዎ። ትርጉሙ ድማ ገብረ ክርስቶስ ማለት እዩ። ብኡ ምኽንያት ዓብዪ ሓጎስ ተሓጎሱ። ዓቕሚ ኣዳ ምስ በፅሐ ንጓል ንጉስ ሮምያ ኣሕፀይዎ። ኣብ ቅድሚ ቤተ ክርስቲያን ንኣምላኽ ዝወለደት ክብርቲ ኣዴና ቅድስት ድንግል ማርያም ስርዓተ ቃል ኪዳን ፈጽሙ። ንስ ሰብኣይ ክብርቲ ኣዴና ቅድስት ድንግል ማርያም ካብዝ ሓላፍ ምድራዊ መርዓ ድሓነቶ። ብግዜ ለይቲ ድማ ናብ ሃገር ኣርማንያ መገዲ ሓደ ዓመት ተጓዒዙ ኸደ። ኣብዛ ሃገር ስርዓተ ዓብዪ ቀፅራ ጽኖ ኣብ ደንቢያ እውን ንነዳያን መሕደሪ ዝነበረ ሓንቲ ቤተ ክርስቲያን ነበረት። እታ ቤተ ክርስቲያን ብስም ክብርቲ ኣዴና ቅድስት ድንግል ማርያም ዝተሃንፀት ነበረት። ዓብደል መሲሕ ማለት ገብረ ክርስቶስ ምስኦም ኣብ ኣፍ ደገ ቤተ ክርስቲያንና ነበረ። ብጾምን ብጸሎትን እግዚኣብሔርን ወላዲቱ ንክብርቲ ኣዴና ቅድስት ድንግል ማርያምን እግዛእ ነበረ። ኩሉ ግዜ ስም ክብርቲ ኣዴና ቅድስት ድንግል ማርያም እጽውዕ ነበረ። ካብ ዕለታት ሓደ መዓልቲ ምድሪ ዓይኑ ምስሓዘ ክብርቲ ኣዴና ቅድስት ድንግል ማርያም ንሓደ ሕያዋይ ካህን ተገሊጻ ናብቲ መሕደሪ ናይ ነዳያን ኬድካ ኣብኡ ብበሕትውና ዝነብረ ሓደ ሰብኣይ ክትረክብ ኢኻ እሞ ናብዚ ውሽጢ ኣእትዎ። መሕደሪ እውን ኣብዚ ይኹን ምልክቱን ምልክት ናይ ቤቱን ሓቢራ ሕጂ ኼድካ ምጻዮ ምስቶም ነዳያን ክነብር ኣይትሕደጉ ኣለቶ። ሽዑ እዚ ካህን ካብ ድቃሱ ተንሲኡ ናብ ክብርቲ ኣዴና ቅድስት ድንግል ማርያም ዝሓበረቶ እንተኸደ ደው ኢሉ ክጽሊ ጸንሖ ናይ እግዚኣብሔር ሰብ ኦ ገብረ ክርስቶስ ክብርቲ ኣዴና ቅድስት ድንግል ማርያም ናብ ቤታ ትጽዋዕካ ኣላውሎ ንስኻ ብዛዕባይ መን ነገረካ ብሎ ክብርቲ ኣዴና ቅድስት ድንግል ማርያም ንኹሉ ስራሕኻ ነጊራትኒኣላ ንኹሉ እቲ ዝነገረቱ ሓበሮ ንሱ ድማ ንኹሉ ዝተፈጸመ ነገር ማለት ተመርዒዩ ካብ ሕፅነቱ ከም ዝመፀ ምንቲ ፍቅሪ ክርስቶስ ኢሉ ኣቦና ኣዴና ሓሊፉ ብድህነት ክነብር ከም ዝመረፀን ኣዘውንተሉ። ብድሕርዚ ናብ ውሽጢ ኣዳራሽ ኣእተዎ። ኦ ኣሕዋተይ ክብርቲ ኣዴና ቅድስት ድንግል ማርያም ኣብ ልዕሊ ገብረ ክርስቶስ ዝገለፀቶ ፍቕርን ተኣምራትን ኣስተውዕሉሉ ሓርያ ብቕብኣውን መንፈስ ቅዱስ ቀባእቶ። ናይ ዘመናት ማዕበር ዋላ እንተመፀ ዘይትናወፅ ሓዳስ መርከብ ኣዴና ቅድስት ድንግል ማርያም እያ። ጸሎታን በረኸታን ምሕረት ፍቁር ወዳን ምስ ኩሉና ህዝበ ክርስቲያን ይኹን ኣሜን።